مستيات بيتنا كله بعلو ناي جزينا ناي زئوان ولك ملاخ عبوي فرعون حنقو طاقوت عرك سيطان حوارياتو فجر مجر مزنا منقستو إيدا آمين سما نبي تسكيمو قرم أدام تسليمو قبر اكي تعميمو سراوروج أنافرو عسالاتي مقابرو عجافارتي حاسوساتو عطاقعتي مناشوتو فقدو مزارقتو موادستو مشارقتو محاطتو مزامرتو مقوعبعتي مقاتلتو انكو قس عمخنيتو جغنا اللومو تغزاتو وشت هاجر سقر بحري نورنياتات كارما شري صره حزبي صره سلام صره فتحي سنكام منكام صره مسل غناي حرقام يمسكنهم نزيوم حيزو بترو نويح مسمززو بعلو رأسي فيت أوراري تنادافي تناغاري تناقاسي تماداري حسم حقلي تساباري تعبي تنيا تصبي بعقلي درقينيا كنابغلي مريت حزبي كهجرو شويت هوت كقامرو زتمهر خدون قرو ززغننا خدس كلو زعمر خصلصلو زعمببه خحرو بچق إلو عيم زلدلو آي سر من كدفرو زبان منغستي قطعيبلو يقبا يلي دسمعلو حقي يلي فتحي يلي سرعات حقي فتحي يبلو حوار كساس غزا أسار شمقال فراد مسكار مقار حسم ولاد سسع تقلا كرقح بدا برغم جلا قدام فطرت كله بعلو آيات أقوى خخللو عدا نستي حدا بعلو أرحا غزا أيا خلو تنديرو انتهللو كالكال عقات ملاس نيبلو بمنقدي زبل كوا تقدو سعابوا عاي فالتلكم ترقبوا تآتوا بزيت وصوا زولدت تغبصوا عاي وعلكم ما قطعي عاي صنحكم ما مقدي بلو دعا آلي ملي عاي ترسعو خبر قويت هاي دفء سطح تحت اقري كله بإيدو كله بعلو انت متيو انت انقلو عج حنفيفو انت فللو كم غاشا وحج قماطيلو انداس حقي ادهللو كي وسدكم تعاليلو حادو حصبي وديلو دي غازالا قبرولو قمد قيدي اسرولو يعبلو كوريلو كورشؤ نونولو تتملسو لبعقلو دقام داويت زي عبسلو وداسي ماريام فايدا يبلو ميازا عصر شدشتاقل تشعن حدن أبرار فتوي كبرات تخطاتلتي مستيات بيتنا تمال مشت إسياس أب مززام قال محتتو زرعيو دراما نخل إرتراوي زوكو حينيرو نتقال محتت أب دقا زنبر هزبي بمنقد يوتيوب بقطتا كاب إيري تي في بعصرتات أشحات زقمت هزبي تخطاتيلو اتي أستات كل التساعتات زو صدق على محتت إسياسكا بعالماوي النابلة بزوبا حاليفو ناب زبيتاوي مسبزحة تخوليفو
ጊዜ ተወዲኡ ተባሂሉ ጋዜጠኛታት ካብ ቀዳም ናብ ሰንበት ከሰጋግርዎ ፈቲኖም ነቲ ቃለ መሕትት እውን ካልኣይ ክፋል ክገብርሉ ደልዮም ነይሮም ኢሳያስ ግን ሰንበት ኣይትጥዕመንን እያ ካልእ ጊዜ ክንገብሮ ኢና ኢሉ ቅቢፁ 2 ሰዓታት በአሜሪካ ጀሚሩ ንኹሉ ዓለም ኮሊሉ ኣብ ኢትዮጵያ ወዲኡ ክኸውን ዝነበረኸ ካብ ገዛኻ ናብ ጎረቤትካ ድሓር ናብ ዓለም እዩ ኢሳያስ ግን ጉዳይ ኤርትራ ዓቕሉ ዘጽበበሉ ወይ ቅጭ ዘምጻእሉ ይመስል ቅድሚ ገለ ዓመታት ኢሳያስ ቀዳማይን ካልኣይን ክፋል ቃለ መሕትት ኣለኒ ድሕሪ ምባሉ ኣብ ቀዳማይ ክፋል ብዛዕባ ዓለምን ዞባን ምስ ተዛረበ ካልኣይ ክፋል ከይገበረሉ ብኡቢሉ ተሰዊሩ ነይሩ እዚ ናይ ትማሊ ናይ ፈለማ ኣይኮነን ቀዳማይ ኣብ ሓንቲ ጥዕና ዘለዋ ሃገር ንኹሉ ጉዳያት መራሒ ሃገር ኣይኮነን ዝትንትኖ ሚኒስተራት እውን ስራሕን ሓላፍነትን ስለ ዘለዎም እንታይ ከም ዝሰርሑ ኣብ ዘቤታዊ ጉዳያት ንህዝቢ ሓበሬታ ክህቡ ይግብኦም እዩ ኣብ ኤርትራ ግን ንኹሉ ዝትንትን ብዛዕባ ኩሉ ዝዛረብ ሓደ ሰብ እዩ ንሱ ከዓ ኢሳያስ ብዛዕባ ኣብ ዓለምናን ዞባናን ዝኸይድ ዘሎ ፖለቲካዊ ምዕባሌታት ናይ ኤርትራ ሚኒስተር ወፃኢ ጉዳያት ክዛረብ ዕድል ክወሃቦ ነይርዎ ብዛዕባ ቱሪዝም ዝምልከት ሚኒስተር ቱሪዝም ኢሳያስ ግን ንኹላ ተቕሊልዋ ናይ ኩሎም ክዛረብ ከዓ ጊዜ ሓፂርዎ ውልቀ መላኺ ምክትል ይኹን ተካእ ስለ ዘይብሉ ግድን ወይ ባዕሉ ክመጽእ ኣለዎ ወይ ቃለ መሕትት ክስረዝ ኣለዎ ትማሊ ኣብ መወዳእታ ጊዜ ከይዳትኩም ኣላ ኢሉ ንጋዜጠኛታት ተፋኒዩ ምስ ከደ ኢሳያስ ኣብ ልዕሊ ህዝቢ ኤርትራ ዝጸንሖ ንዕቀት ንደገ ከም ዘጋህደ እዩ ዝሕሰብ እቲ ዘሕዝን እዚ ሰብ ናይ ኤርትራ ሓላይን መራሕን ኮይኑ ክቐርብ ምፍታን እዩ ሎምስ ንሱ ዝገበረ ይብሉን ንሕና እቶም ህዝቢ ኢና ደኺምና ዘለና ግዲ ሓቂ ንኢሳያስ ቆጽሊ ዘንበረሉ ሰብ የለን ባዕሉ እዩ ዘውዱ ደፊኡ ድሕሪ 91 ጥራሕ ን34 ዓመታት ኣብ ስልጣን ተቐሚጡ ዘሎ ወክለና ዝበሎ ባይቶ የብሉ ቆዋሚ የብሉ ብዲሞክራሲ ኣገባብ ኣይተመርፀ ሓንሳብ ነተዓድል ምስ ረኸባ ካብኣ ምእላይ ኣብዩ ነዚ ኩሉ ገበን ተሰኪሙ ከዓ ኣሜሪካ ፍትሓዊት ኣይኮነትን ዓለም ቅንዕቲ ይኮነትን እናበለ ክምድር ቃለ መሕትት ክገብር ይመጽእ ትማሊ እተን ክብለን ዝደለየ ኩለን ኢልወን እዩ ብዛዕባ ኣብ ኤርትራ ዝተሰርሐ ወይ ብሕጂ ዝተሓስበ እንተሎ ግን ብዙሕ ዝብሎ ስለ ዘይብሉ ኣይተገደሰሉን ኣብ መደረ 24 ግንቦት ናይ 2025 እንተዘኪርና ኢሳያስ ብትራምፕን ኣሜሪካን ይጀሚሩ ጸኒሑ ናብ ኢትዮጵያ ሱዳንን ካልኦት ሃገራትን ሰጊሩ መደሩ እዛዚሙ እዚ ይኹን እምበር ንሱ ዕድለኛ እዩ ኣብ ውሽጢ ስታድዮምን ብደገን ዘጠቕዕሉ ኣይሰኣነን ዝበለ እንተበለ ዝገበረ እንተገበረ ኣይተሓዞን ብዘይ ዕንቅፋት ኣብ መንበሩ ይቕጽል ንቃለ መሕትት ኢሳያስ ብጽሞና ተተኸታቲልካ ካብ ናይ ኤርትራ መራሒ ክትብሎ ወይ ናይ ዓለም ወይ ናይ ኣሜሪካ ወይ ከዓ ናይ ኢትዮጵያ ክትብሎ ይቐልል ብጉዳይ ኢትዮጵያ ዝህቦ ትንታነ ብቐጥታ ምስ ኤርትራ ንዘራኽብ ጉዳይ ጥራሕ ዘይኮነ ኣዝዩ ዓሚቕ ዝኾነ ውሽጣዊ ጉዳያት እቲ ሃገር እዩ ፈትፊቱ ዘቕርቦ ኢሳያስ ንዛዕባ ኢትዮጵያ ካብ መራሒ ኢትዮጵያ ንላዕሊ ይሸቐለሉ ናይ ኢትዮጵያ ቅዋም ንብሔር ማእከል ዝገበረ ፌደራላዊ ብምዃኑ ኢሳያስ ከም ዝሓመመ ይዛረብ ኣባይ ዝተባህለ ናይ ሕዳሴ ዲጋ ንኢትዮጵያ የድልያ ይነበረን ንኢትዮጵያ ዘድልያ መጠን ፀዓት ክንዲዝኡ ኢትዮጵያ ከምዚ ክትገብር ኣለዋ ኢትዮጵያ ነዚ ዘይገበረት ኢትዮጵያ መወዳእታ ይብሉን ምናልባት ኤርትራ ስለ ዝነኣሰቶ ወይ ትዕግስተኛ ዝኾነ ህዝቢ ስለ ዘለዋ ሰልችዎ ዶ ይኸውን ኢሳያስ እንተዘኪርና ንፈለማ እዋን ናብ ኢትዮጵያ ምስ ገሸ እዩ ናይ ልቡ ክስሕቕን ክሕጎስን ተራእዩ ነቲ ሃገር ኣመና እዩ ዘፍቅራ ብዛዕባ ክዛረብ ይፈቱ ምስ ኤርትራ ግን ገለ ኣለዎ ነቲ ሃገርን ህዝብን ዝተቐየመሎም ይመስል በዚ ሕጂ ኤርትራ ኮይናቶ ዘላ ከዓ ባህ ኢልዎ ከም ዘሎ ተግባራቱ ይምስክረሉ ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي
أبطأت ملاخي كطاوخي قنا نمستلي فتحي